ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 3 መጋቢት ሰዓት 9 ዝተዳለወ ዜና መሰናዶ ሒዝናልኩም ቀሪብና ኣለና። ንምክታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ኣብ ዞባ ማእከል መጠን ሕውየት ሕማም ቲቢ ኣስታት 94 ሚእታዊት በጺሑ። ኣብ ዞባ ጋሽ ባርካ ጎዳእቲ ልምድታት ምቁጽጻር ጥዕና ኣደን ህጻንን ንምውሓስ ዝዓለመ ዓውደ ዘተ ተኻይዱ። ነበርቲ ምምሕዳራት ከባቢ ዓዲ ጋውልን ኩዶ ፈላስን ንግዳያት ፌስቱላ ዓይነታዊ ደገፍ ኣበርኪተን። ሩስያን ኣሜሪካን ድሕሪ ምውላዕ ኲናት ዩክሬን ፈለማ ግዜ ርክብ ሚኒስትራት ጉዳያት ወጻኢ ኣካይደን። ንግዳዊ ዝምድናታት ኣውስትራልያን ቻይናን ብኣሉታ ከይጽሎ ከም ዘስግእ ተሓቢሩ። ቻይና ኣብ ጽላት ምዕባል ቴክኖሎጂ ቀዳማይ ደረጃ ሒዛ። ዝርዝር ዜና። ኣብ ዞባ ማእከል መጠን ሕውየት ሕማም ቲቢ ኣስታት 94 ሚእታዊት ከም ዝበጽሐ ጨንፈር ሚኒስትሪ ጥዕና ሓቢሩ። ዮናታን የዕብዮ መልክዕ ጸብጻብ ንዘዳለዎ ትሕዝቶ ፎርቱና ዓንዶም ከተቕርቦ እያ። ኣብ ዞባ ማእከል ኣብ 2022 መጠን ሕውየት ሕማም ቲቢ ማለት ዓባይ ሰዓል ኣስታት 94 ሚእታዊት ከም ዝበጽሐ ኣብ ጨንፈር ሚኒስትሪ ጥዕና ኣዋሃዲት ሕማም ቲቢን ድውየን ሲስተር ናጽነት ገብረ ዮሃንስ ሓቢራ። ምስ ኤረና ኣብ ዘካየደቶ ቃለ መሕተት፣ ሕማም ቲቢ 80 ሚእታዊት ንሳንቡእ፣ 20 ሚእታዊት ድማ ንካልእ ኣካላት ከም ዘጥቅዕ ዝጠቐሰት ሲስተር ናጽነት፣ ብሕማም ቲቢ ዘጋጥም ሞት ኣብ 2025 ናብ ትሕቲ 5 ሚእታዊት ክወርድ ዝተሓንጸጸ መደብ፣ ኣብ ዞባ ማእከል ድሮ ናብ ትሕቲ 3.2 ሚእታዊት ከም ዝወረደ፣ ምሉእ ብምሉእ ንምውጋዱ ድማ ዕቱብ ስራሕ ይሰላሰል ከም ዘሎ ኣረዲኣ። እቲ 20 ሚእታዊት ካብ ሳንቡእ ወጻኢ ብዙሕ ዘሰክፍ ኣይኮነን። 80 ሚእታዊት ንሳንቡእ ስለ ዘጥቅዕ ግን ኣዝዩ የሰክፈና ማለት እዩ። ብምስትንፋስ፣ ብምህንጣስ፣ ብምዝራብ ክሓልፍ ስለ ዝኽእል ማለት እዩ። ሕማም ቲቢ ግቡእ ሜላታት ምክልኻል ፍወሳ ምስ ዝካየደሉ ብቐሊል ክሓዊ ዝኽእል ምዃኑ ድማ ኣፍሊጣ። ኣብ ዓበይቲ እውን መከላኸሊ ምሃብ ጀሚርና ኣለና ማለት እዩ። ሕጂ እንታይ እዩ እዚ? መጀመርታ እቲ ሕሙም ምስ መጸና ኣለካ እቲ ኣብ ኣለካ እዚ ባክተርያ እዚ ውሽጥኻ ምስ ተባህለ ስድራ ቤቱ ብምልኡ ወይ ከዓ ኣኸባቢኡ ዘለዉ ምስኦም ምስኡ ርክብ ዘለዎም ምስቲ ሕሙም ብምልኦም መርመራ ንገብረሎም። መርመራ ጌርና እንተለዎም ከምኡ ኣብቲ ፉል ዶዝ ይኣትዉ ናይ 6 ወርሒ፣ እንድሕር ደይብሎም ከዓ መከላኸሊ ን28 መዓልቲ ሪፋምፒን ኤንድ ኣይዞናይዝድ ዝብል መድሃኒት ጀሚርና። ዳርጋ ኣብ ሳልሳይ ርብዒ ዓመት ተጀሚሩ ኣዝዩ ውፅኢታዊ ስራሕ እስራሕ ከም ዘሎ። እዚ ሕማም እዚ ክሓዊ ዝኽእል ሕማም እዩ። እንድሕር ዘይተፈዊሱ ከዓ ቀታሊ እዩ። ካብቶም ተላገብቲ ሕማማት ብኻልኣይ ደረጃ ድሕሪ HIV ተሰሪዑ ዝርከብ ሕማም ከ እዩ። ነዚ ተመሓላለፊ ሕማም ንምቁጽጻር፣ ሚኒስትሪ ጥዕና ኣብ ነፍሲ ወከፍ ርብዒ ዓመት ብቕዓት ተፍትሽ መሳርሒታት ላቦራቶሪ ከም ዘካይድ ዘረጋገጸት ሲስተር ናጽነት፣ ኣብ ዞባ ማእከል ኣርባዕተ ትካላት ጥዕና ማይክሮስኮፕ ነጸርታ ቲቢ ክዓጥቃ ከለዋ፣ ኣብ ሆስፒታላት ሓዝሓዝን ጎዳይፍን ድማ ነጸርታ ተጸዋርነት ቲቢ ዘጥረዩ ሕሙማት ዘጉልሓ ብጂን ኤክስፐርት ዝፍለጣ ምዕቡላት መሳርሒታት ተዋዲደን ከም ዘለዋ ኣብሪሃ። ናይዚኣተን ስራሕ ቀሊል ከም ዘይኮነ፣ ንኣብነት ኣብ 2022 ድሕሪ ርኢናዮ፣ 22 ፐርሰንት ካብቶም መድሃኒቶም ዝወስዱ፣ ካብቶም 244 ሕሙማት ዝነበሩ፣ 22 ፐርሰንት ብተን ተወከልቲ እዮም መድሃኒት ወሲዶም፣ ኣብ በገዝኦም ኮይኖም ማለት እዩ። ካልእ 5.3 ሚእታዊት ካብቶም ሓደስቲ ሕሙማትና ከዓ ጠርጢረን ዝረኸብኦም ብኣሳለጥቲ ቲቢ። ስለዚ ዕማም ናይዚአን ኣብ ውሽጢ እቲ ሕብረተሰብ ቀሊል ከም ዘይኮነ የርእየና ማለት እዩ። ኣብ ንኡስ ዞባታት በሪኽ፣ ሰረጀቓን ጋላ ነፍሕን ድማ ኣሳለጥቲ ወከልቲ ጥዕና ከም ዘለዉ ገሊጻ። ሲስተር ናጽነት ኣብ መወዳእታ፣ ኣብ ዞባ ማእከል ኩሎም ሕሙማት ቲቢ መርመራ HIV ኤድስ፣ ንሕሙማት HIV ኤድስ ድማ መርመራ ሕማም ቲቢ ከም ዝካየደሎም ብምሕባር፣ ኣብ ኩለን ትካላት ጥዕና ክረኣዩ ንዝመጹ ተገልገልቲ ብሓፈሻ መርመራ ቲቢ ክግበረሎም ጀሚሩ ከም ዘሎ እውን ኣነጺራ። ንቲቢ ቅሉዓት ዝኾኑ ሕማማት ከም በዓል HIV ከዓ ተጻዋርነቶም ቀልጢፉ ስለ ዝጎድል፣ እዚ እውን ናብቲ ሕማም ቲቢ ንኸይመጹ፣ እዚ እውን ኩሎም HIV ዝመጹ ናይ ቲቢ መርመራ ገብሩ፣ ኩሎም ቲቢ ከዓ ናይ HIV መርመራ ገብሩ። እዚ ካብ 2005 ጀሚሩ ክሰርሕ ዝጸንሐ እዩ። ኣብ ዞባ ማእከል ጀሚርናዮ ዘለና ኸኣ ኣብ ሓዝሓዝን ኣብ ጎዳይፍን ኩሎም ንOPD ዝመጹ፣ ዋላ ንዓይኒ ምጹ፣ ዋላ ናይ ስኒ ኢሎም ምጹ፣ ኩሎም እቶም ሕሙማት መጀመርታ ኣብታ ካርድ ከውጽኡ ከለዉ ኣብኣ ጸኒሓ ሓንቲ ትፍትሽ፣ ሰዓል ኣለካ ዶ የለካን የብልካን ኢላ እተን ሲምፕቶምስ እንድሕር ረኺባ ቀጥታ መርመራ ከም ትገብር እግበር ኣሎ። እዚ እውን ድሮን ድሮን ካብቶም ዝተገብሩ ሚእትን ገለን ሰባት እውን ክልተ ሰለስተ ረኺብና ኣለና። ኣብ ጥዕና ኣደን ህጻንን ኣሉታዊ ሳዕቤናት ዘኸትሉ ጎዳእቲ ልምድታት ንምቁጽጻርን ንምጥፋእን ኣብ ሕብረተሰብ ናይ ባህሊ ለውጢ ንምምጻእ ዝዓለመ ዓውደ ዘተ ካብ 28 ለካቲት ክሳብ 2 መጋቢት ኣብ ባረንቱ ተቓኒዑ። እቲ ካብ ትሽዓተ ንኡስ ዞባታት ጋሽ ባርካ ዝተወከላ ኣጎሳጉስቲ ጥዕናን ወከልቲ ሃማደኤን ዝተሳተፍዎ ዓውደ ዘተ ብቐንዱ ኣብ ምስራጽ ናይ ባህሪ ለውጥን ምውሓስ ጥዕና ኣደን ስድራ ቤትን ዘተኮረ ኮይኑ፣ ኣብ ምክልኻል ተመሓላለፍቲ ሕማማት፣ ምውጋድ ጎዳእቲ ልምድታት፣ ሕግን ኣፍልጦ ሕግን ኣብ ስድራ ቤት ከምኡውን ኣብ ምሕደራን ውዳበን እውን ብሰፊሕ ተዘትዩ። ኣደ መንበር ሃማደኤ ጨንፈር ጋሽ ባርካ ወይዘሮ ይሕደጋ ዮሃንስ ኣብ ዘመሓላለፈቶ መልእኽቲ፣ ክካየድ ዝጸንሐ ንጥፈታት ኣብ ምምሕያሽ መነባብሮ ሕብረተሰብን ምውሓስ ጥዕና ስድራ ቤትን ውጽኢታዊ ተራ ከም ዝነበሮ ጠቒሳ፣ ቀጻሊ ንምውርጻጹን ተለካዒ ንምግባሩን እቲ ዓውደ ዘተ ኣገዳሲ ምዃኑ ሓቢራ። ወይዘሮ ይሕደጋ ስዒባ፣ ብፍላይ ኣብ ዞባ ጋሽ ባርካ ንነዊሕ ዓመታት ክዝውተር ዝጸንሐ ሃሳይ ልምድታት ኣብ ጥዕናውን ኣእምራውን ኩነተ ኣደ ዘውርዶ ዝነበረ ጉድኣት ንምውጋድ፣ እቲ ኣስተምህሮ ሓዘል ዓውደ ዘተ ከም ዝሕግዝ ዘለዋ እምነት ገሊጻ። ተሳተፍቲ ብወገነን፣ እቲ መደብ ነቲ ብልማድ ክሰርሕኦ ዝጸንሓ ንጥፈታት ብስነ ፍልጠታዊ ኣገባብ ከመሓይሽኦ ዝድርኽን ዓቕመን ክብ ዘብልን ኮይኑ ከም ዝረኸብኦ ብምግላጽ፣ ኣብ ቀጻሊ እውን ተመሳሰልቲ መደባት ክውደብ ተላብየን። ኣብ ባጽዕ ወነንትን ወከልቲ ንግዳዊ ትካላት ዝተሳተፍዎ ኣብ ምቁጽጻር ዋጋታትን ምክትታል ጥዕናን ሃለኽቲ ነገራት ዘተኮረ ርክብ ብ1 መጋቢት ተኻይዱ። ኣብ ቤት ጽሕፈት ክፍሊ ንግድን ኢንዱስትሪን ዞባ ሰሜናዊ ቀይሕ ባሕሪ ሓላፊት ጨንፈር ንግዲ ወይዘሮ መስዑዳ ሕመድ፣ ኣብ መምርሒታትን ሕጋጋትን ንግዲ ከምኡውን ኣብ ምሕደራ ፍቓድ ዋኒንን ምስኡ ዝተሓሓዝ ጉዳያትን ከምኡውን ሕጊ ዘይምኽባርን ሳዕቤናቱን ኣብ ዝምልከት ዛዕባታት ዝርዝራዊ መብርሂ ሂባ። ንግዳዊ ንጥፈታት ዘካይዱ ዜጋታት ሕጋዊ መምርሒታት ተኸቲሎም ግቡእን ሓላፍነታውን ኣገልግሎት ክህቡ ብምዝኽኻር ድማ፣ ግዜን ኩነታትን እናመረጹ ንዝካየድ ዘይሕጋውን ዘይሞራላውን ንጥፈታት ኣራሚ ስጉምቲ ክውሰደሉ ምዃኑ ኣረጋጊጻ። ኣካያዲ ስራሕ ምምሕዳር ከተማ ባጽዕ ኣቶ ተወልደ ተስፋዝጊ ብወገኑ፣ ዘይሕጋዊ ንግዳዊ ንጥፈታትን ዘይርትዓዊ ዋጋን ውሁድ ክትትል ከም ዝግበረሉ ብምሕባር፣ ሕጊ ምጥሓስ ካብ ገንዘባዊ መቕጻዕቲ ክሳብ ምድስካል ፍቓድ ዋኒን ዝኸይድ መቕጻዕቲ ስለ ዘስዕብ፣ ነጋዶ ጥንቁቓት ክኾኑ፣ ዜጋታት ድማ ዘይሕጋዊ ንጥፈታት ንምቅላዕ ዕቱባት ክኾኑ ጸዊዑ። ተሳተፍቲ ከኣ፣ ከምዚ ዝኣመሰለ ርክባት ኣብ መዓልታዊ ንጥፈታቶም ሓጋዚ ብምዃኑ ቀጻልነት ክህልዎ፣ ብዘይ ኣፍልጦ ጨንፈር ንግዲ ብመንገዲ ኣሃዱ ሕግን ስርዓትን ከተማ ዝዕሸግ ትካላት ኣቓልቦ ክወሃቦ፣ ናይ ምሕዳስ ፍቓድ ዋኒን ገደብ ግዜ ድማ ኣብ እዋኑ ክሕበር ዝብልን ካልእ ርእይቶታትን ኣቕሪቦም። ነበርቲ ምምሕዳራት ከባቢ ዓዲ ጋውልን ክዶ ፈላስን ንኡስ ዞባ መንደፈራ ኣብ 28 ለካቲት ኣብ መወከሲ ሆስፒታል ዞባ ደቡብ ንዝርከባ ግዳያት ፌስቱላ ብምብጻሕ ዓይነታዊ ደገፍ ኣበርኪተን። እቲ ዝተገብረ ደገፍ ናውቲ ጽሬት፣ ክዳውንትን ካልእን ሃለኽቲ የጠቓልል። ክኢላ መወለዳንን ማህጸንን ዶክተር ሃብተ ሃይለ መለኮት ንጠንቅታትን ሳዕቤናትን ፌስቱላ ዝምልከት መብርሂ ድሕሪ ምሃብ፣ ወለዲ ደቆም ግዳያት ፌስቱላ ከይኮና ካብ መርዓ ትሕቲ ዕድመን ክሽቦን ክቑጠቡ፣ ከምኡውን ነፍሰ ጡራት ኣብ ግዜ ሕርስን ጥንስን ግቡእ ክትትል ክገብራ ተላብዩ። ሜዲካል ዳይሬክተር መወከሲ ሆስፒታል ዞባ ደቡብ ዶክተር ዮናስ ክፍለማርያም ድማ፣ ከም ኣካል ናይቲ ብመንግስቲ ንግዳያት ፌስቱላ ዝግበር ናብዮት፣ ህዝቢ ዝገብሮ ዘሎ ደገፍን ምትብባዕን ቀሊል ከም ዘይኮነ ብምጥቃስ፣ ነቲ ተበግሶ ንዝወሰዳ ምምሕዳራት ሞጒሱ። ኣብ ንኡስ ዞባ ገልዓሎ ተሳትፎ ህዝቢ ኣብ መደባት ልምዓት ንምዕዛዝ ንዝተሰላሰለ ንጥፈታት ዝገምገመ ርክብ ተኻይዱ። ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ረዘነ ኣዶናይ ኣብ ፖለቲካዊ፣ ማሕበራዊ፣ ቁጠባውን ድሕነታውን ኩነታት ሃገርናን ጎደቦናን ዝምልከት መብርሂ ድሕሪ ምሃብ፣ ኣብ 2022 ኣብቲ ንኡስ ዞባ ዝተሰላሰለ ንጥፈታት ዝምስገን ምንባሩ ጠቒሱ፣ ተኣትዩ ዘሎ መድረኽ ዓጸፋ ንክስራሕ ውህደት ናይ ኩሎም ኣካላት ወሳኒ ምዃኑ ገሊጹ። ሓላፊ ፖለቲካዊ ጉዳያት ኣቶ ኣሕመድ ጃዕፈርን ሓላፊ ውድባዊ ጉዳያት ኣቶ ኣሕመድ ዓብደልቃድርን ድማ፣ ንዝተሳለጠ መደባት ምስናይ ብልጫታቱን ሕጽረታቱን፣ ከምኡ እውን ኣብዚ ዓመት እዚ ክትግበር ተወጢኑ ዘሎ መደባት ዝምልከት መብርሂ ሂቦም። ተሳተፍቲ ብወገኖም ንኣገዳስነት ዝካየዱ ኣኼባታትን ግምጋማትን ብምጥቃስ ቀረብ ማይ ክወሓስ፣ ጸገማት መጓዓዝያ ፍታሕ ክናደየሉ፣ ንጥፈታት ምግራብ ክሕይልን ተርእዮ ብርሰት ኣግራብ መግትኢ ክናደየሉን ዝብሉ ርእይቶታት ኣቕሪቦም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ሩስያን ኣሜሪካን ድሕሪ ምውላዕ ኲናት ዩክሬን ፈለማ ግዜ ናይ ገጽ ንገጽ ርክብ ሚኒስትራት ጉዳያት ወጻኢ ኣካይደን። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭን ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከንን ትማሊ 2 መጋቢት ጎኒ ጎኒ እቲ ኣብ ህንዲ ዝተኻየደ ዋዕላ ሚኒስትራት ጉዳያት ወጻኢ ኣባል ሃገራት ጉጅለ 20 ንሓጺር እዋን ከም እተራኸቡ እዩ ዝግለጽ ዘሎ። ኣብቲ ርክብ ኣብ ጉዳይ ኲናት ዩክሬን፣ ውዕል ዘይምፍራይ ኒኩሌሳዊ ኣጽዋርን ካልእን ከም ተዘራረቡ፣ እንተኾነ ግና ዝተበጽሐ ምርድዳእ ከም ዘየለ ተቓሊሑ። እዚ ክልቲኦም ላዕለዎት ሰብ መዚ ዘካየድዎ ርክብ ድሕሪ እቲ ኣብ ወርሒ ጥሪ 2022 ኣብ ጄኔቫ ዝገበርዎ ቀጥታዊ ዘተ ናይ ፈለማ እዩ። እዚ ከምዚ ኢሉ እንከሎ፣ ሚኒስትራት ጉዳያት ወጻኢ ኣባል ሃገራት ጉጅለ 20 ኣብ ጉዳይ ኲናት ዩክሬን ኣብ ስምምዕ ክበጽሑ ከም ዘይከኣሉ ይቃላሕ ኣሎ። ሩስያ ኲናት ዩክሬን ብዘተ ክዓርፍ እናኸኣለ፣ ኪዳን ሰሜን ኣትላንቲክ ኔቶ ግና ኣብ ልዕሊኣ ጸቕጢ ንምፍጣር ነቲ ኲናት የጓህሮ ከም ዘሎ እያ ክትወቅስ ጸኒሓ። ብኣሜሪካ ዝምራሕ ኔቶ እቲ ኲናት ብሰላማዊ መንገዲ ክዓርፍ ድሌት ይኹን ተበግሶ ከም ዘይብሉ እዩ ዝግለጽ። ኔቶ ንዩክሬን ዝገብሮ ዘሎ ቀጻሊ ወታደራዊ ደገፍ እቲ ኲናት ብሰላም ክዓርፍ ከም ዘይተደልየ ዘነጽር ምዃኑ ወታደራውያን ክኢላታት ይጠቕሱ። ኣብዚ ዓመት እዚ ንግዳዊ ዝምድናታት ኣውስትራልያን ቻይናን ብኣሉታ ክጽሎ ከም ዝኽእል ተንተንቲ ቁጠባ ኣሚቶም። እዚ ዝተሓበረ መንግስቲ ኣውስትራልያ ንሓደ ካብ ዓበይቲ ኣውፈርቲ ዕደና ኣብ ሃገሩ ዝኾነ ብሕታዊ ቻይናዊ ትካል ንጥፈታቱ ደው ከብል ስጉምቲ ድሕሪ ምውሳዱ እዩ። መንግስቲ ኣውስትራልያ ኣብ ዝሃቦ መግለጺ፣ እቲ ስጉምቲ ንሃገራዊ ረብሓታቱ ዘቐድም ምዃኑ ብምጥቃስ፣ ምስ ቻይና ንዝካየድ ዘሎ ንግዳዊ ዝርርባት ብኣሉታ ዝጸሉ ከም ዘይኮነ ግን ሓቢሩ። ኣፈኛ ሚኒስትሪ ጉዳያት ወጻኢ ቻይና ብ2 መጋቢት ኣብ ዝሃቦ መግለጺ፣ መንግስቲ ኣውስትራልያ ኣብ ልዕሊ ብሕታዊ ወፍሪ ቻይናውያን ትካላት ኣድልዎ ዘይብሉ ኣጠማምታ ክህልዎ ጸዊዑ። መንግስቲ ኣውስትራልያ ዕብለላ ንምግታእ ኣብ ዕደና ፍሉይ ማዕድናዊ ጸጋታት ሃገሩ ንዝወሃብ ፍቓድ ግዳማዊ ብሕታዊ ወፍሪ ናይ ምቕርጣው ስጉምቲ ከም ዝወስድ እዩ ክገልጽ ጸኒሑ። እንተኾነ ግን መንግስቲ ቻይና እቲ ብኣውስትራልያ ዝውሰድ ዘሎ ስጉምቲ ንወፍሪ ኩባንያታት ሃገሩ ዘነጻጸረ ምዃኑ እዩ ዝወቅስ። ኣውስትራልያን ቻይናን ብጂኦፖለቲካዊ ረብሓታት ዞባ ኢንዶ ፓሲፊክ ተተፋኒነን እኳ እንተለዋ፣ ቁጠባውን ንግዳውን ምምርኳሰን ልዑል ምዃኑ እዩ ዝግለጽ። ኣብ 2022 ንግዳዊ ልውውጥ ክልቲኤን ሃገራት ልዕሊ 220 ቢልዮን ዶላር ምንባሩ ዝጠቕሱ ጸብጻባት፣ ልዕሊ 144 ቢልዮን ዶላር ካብዚ ኣውስትራልያ ናብ ቻይና ዝገበረቶ ሰደድ ምንባሩ የነጽሩ። ኣብ መዳይ ቁጠባ እወታዊ ገስጋስ ተመዝግብ ዘላ ቻይና፣ ኣብ ጽላት ምዕባል ቴክኖሎጂ ቀዳማይ ደረጃ ከም ዝሓዘት ተገሊጹ። መሰረት ጸብጻባት፣ ቻይና ኣብ ምዕባል ወታደራዊ ቴክኖሎጂ፣ ጠፈር፣ ሮቦት፣ ጸዓትን ኣከባብን ንኣሜሪካን ካልኦት ብቁጠባ ዝበልጸጋ ሃገራትን ከም ዝበለጸተን ተፈሊጡ ኣሎ። ኣሜሪካ ኣብቲ ጽላት ድሕሪ ቻይና ክትስራዕ እንከላ፣ ብሪጣንያ፣ ደቡብ ኮርያ፣ ጀርመንን ህንድን ድማ ይስዕበአን። እዚ ቻይና ኣብ ጽላት ቴክኖሎጂ ተመዝግቦ ዘላ ገስጋስ ንሃገራት ምዕራብ ብሓፈሻ ንኣሜሪካ ድማ ብፍላይ ዘቕስን ከም ዘይከውን ብኣግኡ ተኣሚቱ ኣሎ። ንቻይና ከም ቀንዲ ስግኣት እትገልጽ ኣሜሪካ ኣብ ልዕሊኣ ተደጋጋሚ እገዳታት ከተጽድቕ ምጽንሓ ጸብጻባት የረድኡ። እቲ ተጻባኢ ስጉምቲ ተመዝግቦ ንዘላ ገስጋስ ንምግታእ ምዃኑ እትወቅስ ቻይና እውን ተመጣጣኒ ዝበለቶ ምላሽ ክትበሉ ጸኒሓ ኣላ። ደቡብ ኮርያን ኣሜሪካን ካብ 13 ክሳብ 23 መጋቢት ተወሳኺ ሓበራዊ ወታደራዊ ልምምድ ከም ዘካይዳ ኣፍሊጠን። እቲ ናይ መሬትን ባሕርን ዘጠቓልል ልምምድ ኣብ ግዝኣት ደቡብ ኮርያ ከም ዝቃናዕ ሚኒስትርታት ምክልኻል ክልቲኤን ሃገራት ብ3 መጋቢት ኣብ ዝሃብዎ ሓበራዊ ጋዜጣዊ መግለጺ ኣነጺሮም። ኣፈኛ ሚኒስትሪ ምክልኻል ደቡብ ኮርያ እቲ ልምምድ ድልውነትን ውህደትን ሰራዊት ክልቲኤን መሻርኽቲ ሃገራት ንምብዳህ ኒኩሌሳውን ሚሳይላውን ዓቕምታት ሰሜን ኮርያ ዝዓለመ ምዃኑ ገሊጹ ኣሎ። ሰሜን ኮርያ እተን ሃገራት ኣቐዲመን ንዘካየድኦ ተመሳሳሊ ሓበራዊ ወታደራዊ ልምምድ ዘለዋ ተቓውሞ ብምግላጽ፣ ተኸታታሊ ፈተነታት ሰግረ ኣህጉራዊ ባሊስቲካዊ ሚሳይል ዝርከቦ ዘመናዊ ኣጽዋር ከም ዘካየደት ይዝከር። በዚ ድማ ሰሜን ኮርያ ነዚ ደቡብ ኮርያን ኣሜሪካን ከካይድኦ ወጢነን ዘለዋ ሓድሽ ልምምድ እውን ብተመሳሳሊ ስጉምቲ መልሰ ግብሪ ክትህበሉ ከም እትኽእል እዮም ተንተንቲ ህሉው ኩነታት ዝገልጹ ዘለዉ። እዚ ተጻራሪ ስጉምታት እዚ ነቲ ኣብ ሓውሲ ደሴት ኮርያ ዘሎ ምትፍናን ብምዕራግ ንተኽእሎታት ሰላም ኣህማህሚንዎ ከም ዘሎ እዮም እቶም ተንተንቲ ዝሕብሩ። ብ28 ለካቲት ኣብ ግሪክ ብዘጋጠመ ሓደጋ ግጭት ክልተ ባቡር ምድሪ ናይ ዝሞቱ ሰባት ቁጽሪ ናብ 57 ክብ ከም ዝበለ ኣብ ዝግለጸሉ ዘሎ፣ ብ1ን 2 መጋቢት በቲ ዘጋጠመ ሓደጋ ቁጥዖም ዝገልጹ ኣሽሓት ዜጋታት ኣብ ከተማ ኣቴንስ ሰላማዊ ሰልፊ ኣካይዶም። ሰልፈኛታት ንምብታኖም ዝተዋፈሩ ሓይልታት ጸጥታ ከም ተጋጨዉ ድማ ተሓቢሩ ኣሎ። እቶም ሰልፈኛታት መንግስቲ ነቲ ጽላት ዝነፈጎ ጠመተ ቀንዲ ጠንቂ ናይቲ ሓደጋ ምዃኑ ዝእምት ጭርሖታት ከም ዘቃልሑ ማዕከናት ዜና ኣቃሊሐን። ኣብ ዝመጽእ መዓልታት ተወሳኺ ሰልፍታት ተወዲቡ ከም ዘሎ ዝሕብሩ ጸብጻባት ኣብ ልዕሊ መንግስቲ ግሪክ ጸቕጢ ከም ዝፈጠረ የረድኡ። መንግስቲ ግሪክ ኣብ 2017 ምስ ኣህጉራውያን ፊናንሳውያን ትካላት ብዝበጽሖ ስምምዕ ንትካል ኣገልግሎት መጓዓዝያ ባቡር ምድሪ ናብ ኢጣልያዊ ኩባንያ ከም ዝሸጦ እዩ ዝሕበር። በቲ ስምምዕ መሰረት እቲ ኢጣልያዊ ኩባንያ ናይ ተሳፈርትን ጽዕነትን ሓላፍነት ክስከም እንከሎ፣ መንግስቲ ግሪክ ድማ ናይ ትሕተ ቅርጺ ሓላፍነት ኣለዎ። ኣሜሪካ ኣብ ልዕሊ ኩባንያታትን መራኽብን ኢራን ሓድሽ እገዳ ከም ዝወሰነት ሎሚ 3 መጋቢት ኣፍሊጣ። መንግስቲ ኣሜሪካ ምስ ኒውክሌሳዊ መደባት ምትእስሳር ከም ዝጸንሐን ዝኸሰሰን 11 ኩባንያታትን 20 መራኽብን ኢራን ከም ዝኣገደ እዩ ሓቢሩ ዘሎ። ነዚ ሓድሽ ስጉምቲ ዝኾነነ መንግስቲ ኢራን ተመጣጣኒ ዝበሎ መልሰ ግብሪ ከም ዝህበሉ ኣፍሊጡ ኣሎ። እገዳታት ኣሜሪካ ኣካል ናይቲ ኣብ ልዕሊ ኢራን ቁጠባውን ፖለቲካውን ጸቕጢ ንምፍጣር ብሃገራት ምዕራብ ክካየድ ዝጸንሐ ዘመተ ምዃኑ ፕረዚደንት ኢብራሂም ራኢሲ ገሊጹ ኣሎ። ኣብ ልዕሊ ኢራን ዝግበር ተጻብኦታት ሃገራት ምዕራብ ከም ዘይተዓወተ ፕረዚደንት ራኢሲ ኣብ ዝሓለፈ ቀረባ ግዜ ምግላጹ ይዝከር። ኣብ ልዕሊ ሃገራት ዝብየን ዘይሕጋዊ በይናዊ እገዳታት ጠንቂ ፖለቲካውን ቁጠባን ቅልውላው ክኸውን ምጽንሑ ጸብጻባት የረድኡ። ኣብ 2035 ኣስታት ፍርቂ ካብ ህዝቢ ዓለም ብሕማም ምኽሳዕ ከም ዝጥቃዕ ጸብጻባት ውድብ ሕቡራት ሃገራት ኣሚቶም። እቲ ተርእዮ ብፍላይ ኣብ ቆልዑ ቅልጡፍ ናህሪ የርኢ ከም ዘሎ ዝጠቕሱ እቶም ጸብጻባት፣ ድሕሪ 12 ዓመታት ኣስታት 4 ቢልዮን ህዝቢ ብኣሉታ ክጽሎ ምዃኑ ኣረዲኦም። ትሑትን ማእከላይን ቁጠባዊ እቶት ዘለወን ሃገራት ኣፍሪቃን ኤስያን በቲ ክስተት ሕልፊ ካልኦት ክጥቅዓ ከም ዝኽእላ ኣብቲ ጸብጻብ ተጠቒሱ ኣሎ። ነቲ ተርእዮ ንምግታእ ቅልጡፍ ስጉምቲ ምስ ዘይውሰድ፣ ዓለምና ዓመታዊ ልዕሊ 4 ትሪልዮን ዶላር ክሳራታት ከጋጥማ ከም ዝኽእል ክኢላታት ኣሚቶም። ቀንዲ ጠንቂ ናይ ሕማም ሕጽረት ቀረብ ውሑስን ዝተመጣጠነ መግብታት ምዃኑ እቶም ክኢላታት ይሕብሩ። ምኽሳዕ ንሕማም ልብን ካልኦት ቀተልቲ ሕማማትን ከም ዘቃልዕ እቶም ክኢላታት ብተወሳኺ ይገልጹ። ኣብ ወሰናስን ፊሊፒንስ ኣብ ምግዓዝ ዘይተጻረየ ነዳዲ ንእትነጥፍ ናይ ጽዕነት መርከብ ብዘጋጠመ ሓደጋ ምጥሓል ዝተዓበ ላሕኹ ነዳዲ ኣብ ኣከባቢ ንጥፈታት ምግፋፍ ዓሳን ዘውርዶ ሃስያ ከም ዝዛየደ ተገሊጹ። ካብታ ልዕሊ 800,000 ሊትሮ ነዳዲ ጽዒና ዝነበረት መርከብ ዝለሓኾ ንሸነኽ ደቡብ ካብ ከተማ ማኒላ ኣብ ትርከብ ደሴት ሚንዶሮ ከቢድ ብከላ ከም ዘስዓበ ተሓቢሩ። ኣሃዱታት ሲቪላዊ ድሕነት ኣብ ልዕሊ 120 ኪሎ ሜትር ተዘርጊሑ ንዝርከብ ዝለሓኹ ነዳዲ ንምንጻህ ሓያል ጻዕሪ የካይዱ ከም ዘለዉ ተገሊጹ። እታ መርከብ ጸይራቶ ንዘላ ነዳዲ ናብ ካልእ መርከብ ንምስግጋር ዝዓለመ መስርሕ ተበጋጊሱ ከም ዘሎ ዝጠቕሱ ሰብ መዚ ሲቪላዊ ድሕነት፣ ኣብቲ ከባቢ ዝካየድ ንጥፈታት ምግፋፍ ዓሳ ደው ክብል ትእዛዝ ከም እተመሓላለፈ ሓቢሮም። እቲ ብከላ ኣጋጢምዎ ዘሎ ማያዊ ኣከባቢ ካብ ቀንዲ ምንጪ ዓሳ ፊሊፒንስ ምዃኑ እዩ ዝግለጽ። ዝኸበርኩም ተዓዘብቲ፣ ዜናታት ቅድሚ ምዝዛምና ኣርእስታት ዜና ክንደግመልኩም። ኣብ ዞባ ማእከል መጠን ሕውየት ሕማም ቲቢ ኣስታት 94 ሚእታዊት በጺሑ። ኣብ ዞባ ጋሽ ባርካ ጎዳእቲ ልምድታት ምቁጽጻር ጥዕና ኣደን ህጻንን ንምውሓስ ዝዓለመ ዓውደ ዘተ ተኻይዱ። ነበርቲ ምምሕዳራት ከባቢ ዓዲ ጋውልን ኩዶ ፈላስን ንግዳያት ፌስቱላ ዓይነታዊ ደገፍ ኣበርኪተን። ሩስያን ኣሜሪካን ድሕሪ ምውላዕ ኲናት ዩክሬን ፈለማ ግዜ ርክብ ሚኒስትራት ጉዳያት ወጻኢ ኣካይደን። ንግዳዊ ዝምድናታት ኣውስትራልያን ቻይናን ብኣሉታ ከይጽሎ ከም ዘስግእ ተሓቢሩ። ቻይና ኣብ ጽላት ምምዕባል ቴክኖሎጂ ቀዳማይ ደረጃ ሒዛ። እምበኣር ዝኸበርኩም ተዓዘብቲ ነዚ ሰዓት ዝተዳለወ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብሩኽ ምሸት።